ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና እምበኣር ኣብ ሶሻል ሚድያ፣ ብፍላይ ኣብ ፌስቡክን ኣብ ኢንስታግራምን ርኢኹሞ ከም ዘለኹም ሓደ ዓቢ ሓበሬታ ወይ ከዓ ብስራት ነጊረ ኣለኹ። ንሱ ድማ ነዛ ትመጽእ ዘላ ዓመት 2022 ብዝበለጸን ብውጽኢታዊ መንገድን ዕውትቲ ንኽንገብራ፣ ነቲ ንደልዮ ሕልምታትናን ባህግታትናን ከነተግብረሉ ክሕግዘና ዝኽእል ጥበብ፣ ፍልጠት፣ ምድላዋት ንኽንገብር ክሕግዝ ይኽእል እዩ ዝበልክዎ ሓደ ኣዝዩ ፍሉይ፣ ንኹልና ድማ ኣብቲ መደብ እቲ ንንሳተፍ ሓደ ዓቢ ድፍኢት ክኾነልና ዝኽእል ሰሚናር ቀሪበ ኣለኹ። መቸም ትምህርቲ ናተይ ብዝተፈላለየ መንገዲ ትረኽብዎ ኢኹም። ሓበሬታ ናተይ እውን ብዝተፈላለየ መልክዕ ይመጸኩም እዩ። ካብ ከም ብኣካል ኮይንካ ሕቶታትካ እናሓተትካ፣ ኢሂን ምሂን እናተባሃልካ ዝግበር ምስግጋር ናይ ፍልጠት ግን ክኸውን ኣይክእልን እዩ። ልዕሊ ኩሉ ድማ ብፍሉይ ንሓደ ሓድሽ ዓመት ክመጸካ ከሎ፣ ካብ ሓደ ዓመት ናብ ካልእ ዓመት ክትሰግር ከለኻ፣ ሓደ ካብቲ ኣጸቢቑ ለውጢ ዘለዎ ወይ ከዓ ውጽኢት ከምጽእ ዝኽእል ነገር እንተሎ ምድላዋት እዩ። ምድላው ክንብል ከለና ብኩሉ ኩሉ ክኸውን ይኽእል እንድዩ። ልዕሊ ኩሉ ግን ነእምሮና ንዓወት ክቃነ፣ ናብቲ ንደልዮ ንክንበጽሕ ክሕግዘና ዝኽእል ድርዒ ክንሕዝ ክንክእል ኣለና። ልክዕ ከም ሓረስታይ ቅድሚ ክራማት ምምፁ ዘድሊ ምድላዋት ዝገብር፣ እቲ ዘይገብር ድማ ዝቕፃዕ፣ እቲ ምድላው ዝገብር ድማ ውፅኢታዊ ዕቤት ክገብር ዝኽእል፣ ከምኡ ድማ ንዝመፅእ ዘሎ ሓድሽ ዓመት ብዝበለፀ ተዳሊና ናብ ዝበለፀ ንክንበፅሕ ክሕግዘና ዝኽእል ኣዝዩ ኣገዳሲ ሰሚናር ወይ ናይ ትምህርቲ መደብ ናይ ኮንፈረንስ ቀሪበልኩም ኣለኹ። ኣብ ፍሉይ ኣብቲ ኮንፈረንስ ኣዝዩ ጽቡቕ እንዲ ክኸውን፣ ልዕሊኡ ግን ብዙሕ ምስ ዝተሓሓዝ ኣሎ። ኣብ ሓደ ኮንፈረንስ ክትከይድ ከለኻ፣ ናይ ትምህርቲ ኮንፈረንስ፣ መን እዩ ኣብኡ ዝሳተፍ? እንታይ ዓይነት ሰብ እዩ ናብ ናይ ትምህርቲ ኮንፈረንስ ዝኸይድ? ብርግጽ ክዓቢ ዝደሊ፣ ጽምኢ ናይ ፍልጠት ዘለዎ፣ ልዕሊ ኩሉ ድማ ከምኡ ዓይነት ዝዓብዩ ሰባት ክረክብ ዝደሊ፣ ኔትወርኪንግ። ስለዚ ሓደ ዓቢ ከምዚ ቢዝነስ ኮንፈረንስ፣ ናይ ትምህርቲ ኮንፈረንስ ክኸይድ ከለኹ ኣነ እቲ ፍልጠት፣ እቲ ተመክሮ ኣገዳሲ እኳ እንተኾነ፣ እቲ ኔትወርክ፣ እቲ ዝምድናታት ምስ ካልኦት ላይክ ማይንድድ ፒፕል፣ ከማኻ ዓይነት ኣተሓሳስባ ዘለዎም ሰባት፣ ምስኦም ተረኺብካ ትገብሮ ዝምድናን ትፈጥሮ ሕውነታዊ ዝምድና ኣብ ጉዕዞ ህይወትካ ዓቢ ኣገዳሲ ጽልዋ ክህልዎ ይኽእል እዩ። ልዕሊ ኩሉ ድማ ናብ ቢዝነስ ዲኻ ክትከይድ ደሊ፣ ናብ ትምህርቲ ዲኻ ክትከይድ ትደሊ፣ ብኡ ዝኸዱ ዘለዉ፣ ናብኡ ዝኸዱ ዘለዉ፣ ብኡ ዓብዮም ዘለዉን ሰባት ንኽትረክብ ዝበለጸ ኣጋጣሚ ኣሎ። እንታይ እዮም ዝብሉ? ንሕና ድምር ውጽኢት ናይቶም ቀንዲ ንቐርቦም ሽዱሽተ ሰባት ኢና፣ ኣቨሬጅ ናቶም ኢና እዮም ዝብሉ። ብኻልእ ኣዘራርባ፣ እንታይ ዓይነት ሰብ ኢኻ ኩሉ ግዜ ትቀርብ ምፍላጥ ካብ መጠን ንላዕሊ ኣገዳሲ እዩ ማለት እዩ። So፣ እንታይ እየ ዝብል ዘለኹ? እዚ ኮንፈረንስ እዚ እንድሕር መጺኹሞ፣ ካባይ ብዝመጽእ ፍልጠት ብዙሕ እኳ ክትከስቡ እንድሕር ኮይንኩም፣ ካብኡ ብደይስንፍ ድማ ካልኦት ኣሜዚንግ ሰባት ካብ ኩሉ ዓይነት ጉዕዞ ህይወት ክትረኽቡ ኢኹም። ገና ኣብ ትምህርቲ ወይ ከዓ ኣንፈትኩም ዘይፈለጥኩም እንተለኹም፣ ከምዚ ዓይነት ኣጋጣሚ ብሉጽ እዩ። ምኽንያቱ ኣብ ኩሉ እቲ ክትከድዎ ትደልዩ ዘለኹም ኣብኡ በጺሖም ዘለዉ ሰባት እውን ይሳተፉ እዮም። ስለዚ ምስኦም ተራኺብኩም ክትዘራረቡ፣ ኣነ ድማ ኣብቲ ኮንፈረንስ ፍሉይ መደብ ክፈጥር እየ። ከምኡ ቀንዲ ዕላማ ናተይ እውን ከምኡ እዩ። ዝተፈላለየ ደረጃ ናይ ዕቤት ዘሎ ሕብረተሰብና ንሓድሕድና ተራኺቡ፣ ንሓድሕዱ ተራኺቡ ሓበሬታን ተመክሮን ዝለዋወጠሉ መድረኽ ንምፍጣር እዩ። ስለዚ ኣብ ዝሓለፈ ኮንፈረንስ ናተይ መጺኦም ዝነበሩ ሰባት ኣብዚ ቪድዮ እውን ትርእይዎም ኣለኹም። ካብ ዝተፈላለዩ ዓይነት ባክግራውንድስ፣ ሓደ ነገር ግን ነይርዎም ንኩሎም ኮመን ዝገብሮም፣ they are all intelligent people። መብዛሕትኦም በላሕትን ኣብ ጉዕዞ ህይወት ድማ ዓቢ ጽምኢ ዘለዎም ንክዓብዩ፣ ገሊኦም ናብ ላዕሊ ደረጃ በጺሖም ካብቲ ዘለዎ ንላዕሊ ክሓልፉ ዝደልዩ እዮም ነይሮም። ብዙሓት ካብኣቶም ምሳይ ተማሂሮም ናብ ስቶክ ማርኬት፣ ናብ ቢዝነስ ድሮ ኣብ ጉዕዞ ዕቤት ዘለዉ እዮም። ንሱ ጥራይ ግን ዝኣኽሎም ኣይኮኑን። I'm sure ብዙሓት ካብኦም ክመጹ ምዃኖም ደጊሞም። እቶም ቅድሚ ሕጂ መጺኹም ዝነበርኩም፣ እዚ ናይ ሕጂ ሰሚናር ኣዝዩ ካብቲ ናይ ቀደምካ ዝፍለይ እዩ። ምኽንያቱ ኣብዚ ናይ ሎሚ ቀዳማይ ንሪኦ ኣርእስታት ኣብ ጉዕዞ ህይወትና ክልውጠና ዝኽእል እዩ። ኣብቲ ካብ ቅድሚ 2 ዓመት ዝነበረ ኣነን ሎምን ዓቢ ፍልልይ ኣለና። ቅድሚ 2 ዓመት ዝነበርኩ ኣነን ሎምን my businesses have grown tremendously። እቲ ናተይ ኣነ ዝመስረትኮ ቅድሚ 2 ዓመት ቢዝነስስ ኣብ ሎሚ ደረጃ ክርእዮ ከለኹ ዓቢ ፍልልይ ገይሩ ዘሎ። ስለዚ ከም ሰብ ኣነ በፂሐዮ ዘለኹ ደረጃ እውን ካብቲ ቅድሚ 2 ዓመት ዝለዓለ ደረጃ እዩ። ዘንብብክዎም ብዙሕ መፅሓፍቲ ኣብ ዝሓለፈ 2 ዓመት እውን ኣዝዮም ብዙሓትን ዝተሳተፍኮ ናይ ዕቤት መድረኻት እውን ዓብዩ። ስለዚ ከም ሰብ ጥራይ ውሽጢ 2 ዓመት ክንዲ ምንታይ ለውጢ ገይረ ኣለኹ። ልዕሊ ኩሉ ድማ እቲ ተመክሮ ናተይ እውን እናዓበየ ስለ ዝኸይድ ዘሎ እቲ ክበኩም ዝኽእል ፍልጠት ድማ እናበለፀን እናሓየለን እዩ ዝኸይድ። ስለዚ ኣብ መወዳእታ ናይቲ ኮንፈረንስ ድማ ትምህርቲ ጥራይ ኣይኮነን። We gonna have a very amazing party። እንታይ ማለት እዩ? ፍሉይ ኮንሰርት ቀሪብና ኣለና። ኣብ መወዳእታ ተማሂርና፣ ተዘናጊዕና፣ ተማሂርና፣ ተላሊና፣ ሓበሬታን ፍልጠትን ምስ ተለዋወጥና ፍሉይ ዝኾነ ኢቨንት ድማ ክህሉ እዩ ስዒቡ ዝመፅእ። ምኽንያቱ ኣነ መብዛሕትኡ ዝተሳተፍኮ ኮንፈረንስስ ምሸት ኩሉ ግዜ ፅቡቕ ፓርቲ ኣለዎ። ስለምንታይ? ክንሕጎስ ከለና ኣብ ናይ ሓጎስ ቦታ ዝሰማዕናዮ ፍልጠት ኣብ ርእስና ስለ ዝነብር። ስለዚ ትምህርቲ ጥራይ ዘይኮነ ኣሜዚንግ ዝኾነ ፓርቲ ብሓደ ክኢላ ዝኾነ ዲጀይን ካልኦት ሓገዝቱን ድማ ዓዲምናልኩም ኣለና። ስለዚ ኣብቲ ሰሚናር እንተተሳቲፍኩም በቲ ብዙሕ ፍልጠት ክትረኽቡ ኢኹም። በቲ ምስ ኣሜዚንግ ዝኾኑ ሰባት፣ ፍሉይ ተመክሮታት ዘለዎም ሰባት ናይ ምልላይ ፍሉይ መደብ ክንገብር ኢና። ምስኦም ክትዕልሉ፣ ምስኦም ከተዋግዑ፣ ምስኦም እህን እዝን እትን ክትበሃሃሉ ዕድል ክንፈጥር ኢና። ጎኒ ጎኑ ድማ ኣብ መወዳእታ ትዘናግዑሉን ትፃወቱሉን ብሓደ ንዘናግዓሉን ሓጎስና ንገልፀሉን ንሓድሽ ዓመት ብሓድሽ ኤነርጂ ተቐሪብና ንሳተፈሉን ኢቨንት እውን ክንገብሮ ኢና። ስለዚ እቲ ቦታ ከም ትሪእዎ ዘለኹም ኣብዚ ቪድዮ እውን ይእትየልኩም ኣለኹ። ዕለት ንዕለት 11 ዲሰምበር፣ ወርሒ 12 ማለት እዩ፣ እዩ ክኸውን፣ እዚ ዓመት ማለት እዩ። እቲ ቦታ ድማ ኣድራሻ ኣርጋውር ሽትራሰ 6 ኣብ ከተማ ቮለን ኣብ ስዊዘርላንድ እዩ ክኸውን። እቶም ኢንተርናሽናል ኦዲየንስ ብላይቭ ክንገብሮ ኣይኮናን ኣንፎርቹነትሊ፣ ምኽንያቱ ነቲ ኤነርጂ ክትዕቅቦ ስለ ዘይትኽእል፣ ከምኡ ድማ ዓቢ ስራሕ ስለ ዘድልዮ ንኩሉ ነገር ክትገብር፣ ስለዚ ላይቭ ክኸውን ኣይኮነን። ኣብ ካልእ ቦታታት ግን እናዞርና ከምኡ ዓይነት ድልየታት ኣለና ከምኡ ክንገብር። እቶም ንከምዚ ጉዕዞ ክትሕግዙ ትኽእሉ ዓቕሚ ዘለኩም ተወከሱኒ ኢኹም፣ ብዋትሳፕ ክትውከሱኒ ትኽእሉ ኢኹም። ምኽንያቱ ፓርትነርስ የድልየካ ንከምዚ ዓይነት። I'm very sure ከምዚ ዓይነት ኮንፈረንስስ ንሰባት ኣዝዩ ክጠቅምን ክዕብን ከም ዝኽእል ጥርጥር የብለይን። ግን ንኸምኡ ክትገብር ግን ብዙሕ ኤነርጂ፣ ብዙሕ ስራሕ፣ ብዙሕ ደገፍ የድልዮ እዩ። በይንኻ ክትገብሮ ድማ ቀሊል ኣይኮነን። So እቶም ናብዚ ሰሚናር መፂኹም ኮለጌና ቡክ ክትገብሩ ትደልዩ ዌብሳይት ኣብ ታሕቲ ኣለኩም፣ ኣቲኹም ቦታኹም ሪዘርቭ ክትገብሩ ትኽእሉ ኢኹም። ኖ፣ እቶም ንሕናስ ኣብቲ ምስ መፃና ኢና ክነብል ንደሊ ትብሉ ድማ ኣብቲ ቦታ ሰዓት 2 ኣቢልኩም ምፁ። መጀመርያ ንዝመፁ ምዱብ ቦታ እዩ ዘለዎ። ኣዝዩ ዋላ ዓቢ ቦታ እንተኾነ ግን ሊሚት ኣለዎ እዩ። ስለዚ ቀልጢፍካ ምምፃእ ኣገዳሲ እዩ። ኣብቲ እዋኑ ምስ ዝጀመረ ድማ እንተሓሊፍካ እውን ሓሊፍካ ስለ ዝኾነ ዝድገም ቪድዮ ወይ ፕሌይባክ እውን ስለ ዘይብሉ ብእዋኑ መፂና ነቲ ፍልጠት ክንቋደሶ፣ ነቲ ኣትሞስፌር ነቲ ኩነታት ድማ ከነማዕርግ ክንመፅእ። ኣብ መወዳእታ ድረስ ቱ ኢምፕረስ ይብሉ ወይ ከዓ እቲ ኣከዳድናኻ ነቲ ክትኮኖ ትደሊ ዘንፀባርቕ ክኸውን ኣለዎ። ስለዚ ፕሮፐርሊ ተኸዲንኩም ተመፂኹም ንዓወት ተቐሪብኩም ከም ዘለኹም ስለ ዝነግር፣ እዚ ኸ ናይ ቢዝነስ ኮንፈረንስ ስለ ዝኾነ it's going to be very elegant ኮይንኩም ክትመፁ ብትሕትና ይሓትት። ክዳንኩም ስለ ዝተበላሸወ ዝመልስ የብልና፣ ግዲ የብልኩምን። ግን ከይትርስዕዋ እቶም ትመፁ ፕሊዝ ወረቐትን ፒሮን ተማልኡ። There's a lot to write። ክትፅሕፉ እውን ይደሊ እየ፣ ብዙሕ ዝፀሓፍ እውን ክህልዎ እዩ። ስለዚ ብቪድዮን ብፊልምን ክንገብሮ ስለ ዘይኮና እታ ሞመንት ክትጥቀሙላ ጥራዝን ፒሮን ሒዝኩም ክትመፁ ብትሕትና ዓድም። እዚኣ ኢለ እታ ኮንፈረንስ ከምዚ ክትመስል እያ። ኣይ ሆፕ ኣብኡ ተራኺብና ብኣካል ክንዕልል፣ ሓሳባትና ክንለዋወጥ፣ ናይ ተመክሮ ምቅያር ክንገብር፣ ኣብ መወዳእታና ድማ ብሓጎስ ተዘናጊዕናን ተሓጒስናን ክንፈላለ ትምኒተይ እዩ እናበልኩ ኣብኡ የራኽበና። እቶም ኣብ ካልእ ዓለም ዘለኹም ድማ ክሳብ ብሓደ ንራኸብ፣ እቶም ኣብ ከምኡ ንክንራኸብ ክትሕግዙ ትኽእሉ ክትውከሱኒ ትኽእሉ ኢኹም። ግን ርግጸኛ እየ ንነፍሲ ወከፍኩም ክበጽሓኩም መደብ ኣለኒ፣ እቲ ናይ ኮሮና ጸገም ስለ ዘሎ እምበር፣ ከምኡ ንክገብር መደብ ኣለኒ። ናብ ኩሉ እናኸድኩ ብሓደ ክንራኸብ፣ ምኽንያቱ ነዊሕ እውን ብሓደ ተጋዒዝና ስለ ዘለና። ብዝተረፈ እዛ ቪድዮ ኣብዚ ክውድኣልኩም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።